مليسو نعي الدرخني بغرو زمر له بغرو كزمر له فغرو زمر له بغرو እግዚአብሔር አምላኽና ነመስግነካ ኣለና ሓደ ምእንቲ ብዙሓት ሞተ ንሳቶም ብሂወት ምእንታን ከይነበሩ ተባሂሉ ከም ዝተጻሕፈ ፍቕርኻ ስለ ዝድርኸና ክብሪ ንህበካ ኣለና ብፍቕሪ ክንመላለስ እቲ ምስዓብና ብፍቕሪ ክኸውን ፍቕርኻ ውሽጥና ስለ ዝኣተወ ክብሪ ንህበካ ኣለና ኣብ ክንዲ ትጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተስኣንን ኣብ ክንዲ ትኽፉእ ዝገበሮ ግና ተባሂሉ ተጻሒፉሎ ጎይታ ግና ንሕና በደልቲ ኾልና ንሕና ሓጥኣን ኰልና ኣብ ክንዳና ብምማት እታ ፍቕሪ ኣምላኽ ስለ ዘርኣኸና እዛ ፍቕሪ እዚኣኻ ኣብ ልብና ስለ ዝዓዘዘት ክብሪ ንህበካ ነመስግነካ ንውድሰካ ኣለና ጎይታ ንልቢ ነፍሲ ወከፍ بفقرها ክትሕልዎ ደጊመ ይጽል ኣለኹ ልብ ነፍሲ ወከፍ بفقرها ክድርኾ ብሽም ኢየሱስ ክርስቶስ ይጽል ኣለኹ ፍቕሪ እታ ዝዓበየት ሓይል እያ ተባሂሉ ከም ዝተጻሕፈ ሰማይን ምድርን ዝገበርካ ጎይታ ንኹሉ ክትገብር እትኽእል ብፍቕሪ ንነፍሲ ወከፍ ሰብ ክትኣስሮ ይጽል ኣለኹ ብሽም ኢየሱስ ክርስቶስ ቃልካ ባርኸልና ዘስተምር ጽቡቕ መንፈስካ ኣብ ማእከልና ስለ ዘሎ ክንቀባበሎ ክድግፈና ይጽሊ ብኢየሱስ ክርስቶስ ስም ኩሉ ናይ ጸለማት ኣሰራርሓ ንተቓል ዝዕንቅፍ ዝዓግት ኣድህቦናን ኣቓልቦናን ዝሰርቕ ዘበለ ብሽም ኢየሱስ ክርስቶስ ኣስረ ይኹን ብኢየሱስ ክርስቶስ ስም ግዜና ንዓኻ ሓሊፍና ንበካ ጎይታ ኣሜን እግዚአብሔር ይመስገን كما يكنيهم لما أنتي قال እግዚአብሔር ካብ ገላትያ ምዕራፍ ክንጅምሪና አምላኽ ዝተመስገነ ይኹን ከሞራሲ መመለላሲ ዝብል ትርእስትና እግዚአብሔር ዝተመስገነ ይኹን እቲ ቃል ድማ ካብ ገላትያ ምዕራፍ 4 ካብ ቢለ ክጅምሮ ማለት እዩ መጽሐፍ ቅዱስና እንድሕር ዳሪናዮ ብፍላይ ናይ ሓድሽ ኪዳን መልእኽትታት እቲ ህዝቢ ወይ ድማ እቲ ምእመን እቲ ቤተ ክርስቲያን ወይ ጌጋ ትምህርቲ ምዝኣትዎ ወይ ካብቲ መሰረታዊ ናይ ክርስትና እምነት ምዝወፁ ወይ ድማ ንዕቤቶም ተባሂሉ በዚ ሰለስተ መገድታት ተጻሒፉ ወይ ከዓ ሰለስተ ዕላማ ዝገበረ ተጻሒፉ ብጀካ እቲ ናይ ጓሳ መልእኽትታት ኢልና ንጽውዖ ከም በዓል ጢሞቴዎስ ወይ ከም በዓል ቲቶስ ማለት እዩ እግዚአብሔር ይመስገን ሓደ ካብኡ از ገላትያን ሮሜን ክልቲኡ እዚ ነቲ መሰረታዊ ናይ ክርስትና ትምህርቲ ደጋጊሞም እዮም ዝሃርሙ ማለት እዩ ንምንታይና ቀጻሊ ክንሪኦ ዘለና ነዚ ቃል እዚ ወይ ድማ ነዚ ትምህርቲ እዚ ኢልና ክንሓስብ ከለና ግን ምክንያቱ ቃል እግዚአብሔር ኣብ ዕብራውያን ከም ዝኢሉ ንስኻትኩም ነቲ ቃል ብምንታይኩም ተቀቢልኩም ኢሉ ብመልእኽቲ እቶም ብመልእኽቲ ተቀበሉ ነቲ ቃል ከማን ካብቲ ፍርዲ ከምልጡ ስለዘይከኣሉ ንስኻትኩም ግዳ ከመይ ጌርኩም كما يجرنا هابز عبي فردي كان ملت إكالنا إيبل سلازم إنتان كين تأفي إلي يجمر إبراهيم معرف كل تقصر حدا نبت السمعناه عزينا خنقلب يجب عنا يقولوا نقلب ترايزي كونس عزينا خنقلب يجب عنا أتي بملاخ تنقرك قال كابتسنع بدل زي إزازن كأنوع فدو خابز قبل مسنا يزيد ما أملاخ كم فقادو بتأمر تنت عمرات ببين زخنا حيل تات معدل منفس قدوس إننا مسكر نسوس خاب قويتها يسوس كن الجرز جمرة كابتم سمعوها أبانا سنعس نحنا قد داخل ندز أكل مدحان عشش كاب النبل كما يجرنا خنمولق إيكال النايب الجزائر يمسكن لازم تاي مالتيو كابتي قال ويدما نبتي نتقال ذهب قويتا متأمات كتقارص أي جبأ كانيو مالتي እግዚአብሔር ይመስገን እንደርዳ ናኡ አቃልቦኻ እንደርዳ ከም ገለ ሰተት ኢሉ ወይ ካ ሰተት ከብለካ ዝኽእል ነገር ብዙሕ ስለ ዝኾነ ቀልጢፍካ ክትጠፍእ ትኽእል ኢኻ ስለዚ እዩ ምዕራፍ 2 ቁጽሪ 1 ዕብራውያን ክጅምር ከሎ ከምዚ ኢሉ ስለዚ ምእንታን ከይንጠፍ ኢሉ እቲ ምኽንያት ናይ ጥፍኣት እዩ ወይ ድማ ምእንታን ከይንጠፍ እዩ ናብቲ ሰማዕናዮ ኣዚና ክነቅልብ ይግባአና እዩ أزينا خنقلب يجبأنا يبلنا እግዚአብሔር استمسكن يكون
ስለዚህ ወል መጽሐፍ ቅዱስ ብዙሕ ግዜ አንቢብና ይሆንከውን ንኽእሊና ኩሉ ግዜ ኣብ ቃሉ ምንባር ወይ ድማ ኣብቲ ናይቲ ኣብቲ መንፈስ ናይቲ ቃል ምህላው ግና ካብኡ ዝበለፀ ነገር ካብኡ ዝዓበየ ነገር ወይ ከዓ ካልኣይ ግዜ ክንሰጋገረሉ ዝግባእ ነገር ምዃኑ ክንሪኦ ኢና እግዚኣብሔር ዝተመስገነ ይኹን ምክንያቱ መጽሐፍ ቅዱስ እቲ ፊደል እቲ ቃላት እቲ ዛንታ እቲ መልእኽታት እሱ ጥራይ ምውዳእ ዘይኮነ በቲ ናይቲ ቃል መንፈስ ክትነብር ምኽኣል ብጣዕሚ ኣገዳሲ እዩ ማለት እዩ እግዚኣብሔር ይመስገን ሓደ ግዜ ጎይታ ምስተሓተተኹም ኢሉ ወይ ድማ ጸላኢ ነዚ እምኒ ናብ እንጌራ ለውጦ ምስ በሎ ሰብሲ ካብ ኣፍ ኣምላኽ ብዝወፅ ቃል እዩ ዝነብር ኢሉ እግዚኣብሔር ይመስገን ቫይታሊቲ ወይ ድማ ህላውነቱ ምንባር ዝበሃል ክህሉ እንተኮይኑ ማለት እዩ ድሕሪና መጽሓፍ ቅዱስ ኣብ ራእይ ዮሐንስ ሓንቲ ቤተ ክርስቲያን ኣላ ሳርዴስ ያ እንተዘይተጋጌ እንታይ ኢልዎም ህያው ተባሂልካ ኢኻ ትስመ ግናኸ ሙት ኢኻ ኢሉ ማለት እዩ ስለዚ ህይወት ዝበሃል ኣብቲ ናይቲ ቃል መንፈስ ምንባር ምዃኑ ጎይታ ደጊሙ ኣቐሚጡ ኣብቲ ናይቲ ቃል መንፈስ ምምልላስ ማለት እንታይ ማለት እዩ ክንብል ኢና ክንርኢ ኢና በብሓደ ማለት እዩ ስለዚ ከምዚ ኢሉ ኣሎ ገላትያን ሮሜን ከምቲ ዝበልኩኹም ኣቐዲመ እቲ መሰረታዊ ዝኾነ ናይ ክርስትና እምነት እዩ ተጻሒፉ ማለት እዩ ወይ ኣብ ሮሜ ወይ ከዓ ኣብ ሮማ ዝነበረት ቤተ ክርስቲያን ኣብ መንጎ እቶም ኣይሁዳውያንን ኣብ መንጎ እቶም ጽርዓውያን ድበሃሉ ወይ ድማ ኣይሁዳውያን ዘይኮነ መበቆሎም እሞ ናብ ጎይታ ዝመፁ ገሊኦም ከዓ ኣይሁዳውያን ነይሮም እሞ ናብ ጎይታ ዝመፁ እዚኦም ክልቲኦም እዮም ነይሮም ኣብ ሮማ ስለዚ ነዚኦም ክልቲኦም ኣብ መንጎኦም ክርክር ነይሩ ኣብ መንጎ እቲ ንጉስ ኣይሁድ ዘበሉ ኩሎም ሰጊጎም ድሓር እሱ ምስ ከደ ተመሊሶም ስለዚ ሓውሲ ኣጋይሽ ኮይኖም ማለት እዩ ስለዚ ኣብ መንጎ ቁሩብ ክርክር ነይሩ ኣይሁዳውያን ከዓኒ ኩሉ ግዜ ከም ንፈልጦም ብጣዕሚ ነቲ ናይ ኣምላኽ ነገር ቅንዓት ዘለዎም ኣብቲ ናቶም ባህሊ ኣዝዮም ጽኑዓት እዮም ጥራይ ዘይኮነ እቲ እምነትን እቲ ባህልን ሓደ ግዜ ከዓ ስለ ዝሓውሶ ከዓኒ ካልእ ሽግር ኣሎ ማለት እዩ ኣነ ግና ብላ ኣለኹ ኢሉ ኣብ ገላትያ ድማ መላእኽቲ ናይ ገላትያ ድማ ልክዕ ምስኡ ዝመሳሰል እዩ ብመንፈስ ብጸጋ እዮም ጀሚሮም እግዚአብሔር ይመስገን ሉክ ኩሉ ግዜ ኣጸቢቕና ክነስተብሎ ዝግባእና ነገር ኣሎ ምክንያቱ ቃል እግዚአብሔር ምንታን ከይንጠፍእ ናብቲ ሰማዕና ኣዝና ክነቕልብ እዩ ዝብለና ምክንያቱ ሰተት ናይ ምባል ተኽእሎ ዓብይ እዩ ማለት እዩ ሰተት ናይ ምባል ተኽእሎ ብጣዕሚ ዓብይ እዩ እቲ ዝኸፍአ ሰተት ናይ ምባል ተኽእሎ ግና ከይተረዳእካ ሰተት ትብል ምዃንካ እዩ ከይተረዳእካ ሰተት ትብል ምዃንካ ጳውሎስ ኣስፊሮ ኣሎ ጽቡቕ ገይሩ እቲ ደው ኢሉ ዘሎ ዝመስሎ ኢሉ ብጣዕሚ እቲ ዝወደቐ እንተዝኸውን ቁርብ እቲ ዝወደቐሲ ከም ዝወደቐ ስለ ዝፈልጥ ኣትሊስት ንውድቀቱ ተረዲኡ ክትስእ ክእል ኢልና ክንሓስብ ንኽእል ኢና እቲ ግና እንታይ ኢሉ እቲ ደው ኢሉ ዘሎ ዝመስሎ ኢሉ ስለዚ ደው ኢልካ ዘለኻ እንዳመሰለካ ወዲቕካ ክትከውን ትኽእል ኢኻ ማለት እዩ ብዙሕ ግዜ ንሕና ወዲቑ ኢልና ንሓስቦ ሰብ ብዙሕ ግዜ ሓጢኣት ዝገበረ እዩ ክስቶ ወዲቑ ሓጢኣት ኖ ቃል እግዚኣብሔር ብዛዕባ ሓጢኣት ኣይኮነን ዝዛረብ ምውዳቕ ጽቡቕ ጌርና ክንሪኦ ኢና ማለት እዩ ምውዳቕ ኢሉ ዝዛረበሉ ቃል ኣምላኽ ከይትወድቕ ተጠንቀቕ ደው ኢልካ ዘለኻ ዝመስለካ መወዲቕካ ከይትህሉ ዝብሎ ዓብይ ዝመስለካ ንእሽተይ ከይትኸውን ወራሲ ዝመስለካ ግና ስቲል ከም ባርያ ትመላለስ ከይትህሉ ዝብለና ናይ እግዚአብሔር ቃል ናይ ምዃኑ ክንገልጽ ኢና ማለት እግዚአብሔር ይመስገን ስለዚ ከምብቦ የተቃል ምዕራፍ 4 ካብ ሓውፅር ሓደ ጀሚርካ ገላትያ ከምዚ ይብል ኣነ ግና ብላ ኣለኹ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ ክሳዕቲ ኣቦ ዝመደበሉ ግዜ ትሕቲ ሰብ ሕድርን መገብትን እምበር ንሱን ባርያን በበይኑ የብሎምን ኢሉ እግዚአብሔር ዝተመስገነ ይኹን ብጣዕሚ ዝገርም ነገር እዩ ኣነ ግና ብላ ኣለኹ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ ክሳዕታ ኣቦ ዝመደበሉ ግዜ ኣብ ትሕቲ ሰብ ሕድርን መገብትን እምበር ንሱን ባርያን ፍልሊ የብሎምን ወይ ከዓ በበይኑ የብሎምን ይብል ማለት እግዚአብሔር ንኢየሱስ ክርስቶስ ከም ወራሲ ከም ውሉድ ከም መድሓኒ ሰዲድዎ ንሕና ጎይታ ከዓ እንታይ ኢሉ ናይ ዕብራውያን ጸሓፊ ከምዚ ኢሉ ንሱስ ነቶም ኣሕዋቶም እንታይ ምእንታን ክኸውን ኢሉ በኽሪ ምእንታን ክኸውን ኢሉ በኽሪ ሓውኻ ዝበለፀ ኸባኻ ኣለዎ እምበር ወይ ድማ በኽሪ ስለ ዝኾነ ዝያዳ ክብረት ክህልዎ ይኽእል እምበር ንሱ እንታይ እዩ ንሱ መዋርስትኻ እዩ ከማኻ ዝወርስ እዩ ማለት እዩ እግዚአብሔር ይመስገን ናይ እግዚአብሔር ቃል ንሰብ ክሳብ ክንድዚ እዩ ኣቋፂርዎ ሰብ እዚ
نرؤسو خساب كندزي أخبيرو زي رئا أبقى العملاق كساب أزدخات زقرم نقر نغتردون كاب مرداء نلعل زخونة سب السخات ذكرو إلو ود سب كان السخات تحسبوس منيو إلو يجمر كمل أختي انتاي قبر كيو العالكا يو إلو زيابير يبمسكن أبلع الخلو عيو داو كازبال الشمكا يو إلو انتاينا نرد أبز نقرزي ناي سب كبراتيو ويكا زيابير نسب كتمتو خلو كمي عينة جيرو أبليتسو همز تمتو إنا نرد مالتي زيابير يبمسكن نمنتاي ندحليلنا نسب زيابير كفترو خلو كابت خلو فتراتات كم مسلو جيرو يفتيرو ويدما نعوز مساسل جيرو يفتيرو مالتيو حدا خاو بيسوس كريستوس سب ناب غويتا مسمصه انتاي بلنا وراسي بزمن قلعنو تخلص غويتا كله كنسو اتا ابوز مودبول غزي اب تحت سب حدرنا نغبتني زغون مالت سلازي عبي سلازي ردو امنتاي زنبر معرم استنباروت يزنبر اي ردوني مالتيو سلازي باولوس بيناي منفس ينزقال زصحفو زلو مسا انا قلنا ندحر تحتيلنا ملات زمن مس مصغنا نتوم تحت حق زلو تشايطو من انت خوصوم نحناون ولدنات من انت كنركبسي املاخ نزخاف سبيت تولد تحت حقون زغونه ودو لا خويلو استوعلو يسوع كريستوس كمالالس كله بزي ابر بزي منقب بزي حطيات تمالاليسو من ملالسو مخنيات غنا نخبخاتكم سيلوم غويتا حدا خبخاتكم نعي بمنتاي زغسني يلن يلو بحقي زغسني يلن بطعمي بحق انتاي نيرو بتي حقي مالت حق خنبل قولنا مصحف قدس كلتا نغاريو تي حدا تي كومن لو كون كله حدا غاني تي منفساوي ويكا تي اغزابير ابز زداغم نو زصات عسرا زهابهم بموسى غير زهابهم بدحري زما سوسخم حغاغات مالتي يسوع كريستوس نزو كله بيرفكتلي فولو غيرو اغزابير يمسكن فولو غيرو تختيلو فصيمو از كله غير ام مدرغاني اخبركو خايل وديو سلازي حدا سب ناب غويتا مسمصت ويكا مستطمق نبل كلنا انتاينا نبل زلنا ابتموتو حبيروس ابتنسايو اتيو كاونيو ناتو صدق زي كونس نايمتاي صدق يزقصر نا يسوع كريستوس صدق يزقصر ادميشن يركب مأتو يركب مالتي እግዚአብሔር ይመስገን ስለዚህ ንሕና غاني امنتو تمعتن ناو مأتاو علنا يلونا عبرانيان صحفي نمن نمأتاو ناب እግዚአብሔር نمأتاو نابتنا እግዚአብሔር ህላውነት نمأتاو نابت منفس እግዚአብሔር ዘሎ ነገር نمأتاو እንት ያለና ትምዓት አለና ይሉ ዝኽልክለና ነገር የለን ይሉ ከይናአቱ ከይንቅበል ندحريت ملسنا نجار ويدما أبا أمرنا حرخ زبلنا تزجبركو حتياتيو تزبدلكو يتقدم حج تزجبركو يتسعي من الله سيبلا ينزبل حرخ زبلنا نجار كساب حرخ زلقسو كما عينت نسو حلنا كساب زبلنا كساب كندزي أمنتون مأتاون تبعاتن علنا يلو we have access and boldness يبلنا انت علنا نايم مأتاو فقط راي زي كونس ولا نعناون تبعات ملو يزوها بنا إليو زمهرنا مالتي እግዚአብሔር ይመስገን مغنياتو ازيو يسوع كريستوس لا كهنت سرح صريح يحلفون استوعلو نحنا ويل اب حدش كده نزلنا كهنت كردانا ازي خبيديو مغنياتو اتا ابولي كده نزنبرت تا ابولي كده نزنبرت كيدك حطيات كامن غار نتكانمو دحار نسوخ كندها خلم من الكاتب الحنت تراديشنال نجر نساترا يا ابهلنا سغيرا اتخالق سغر اي غبون سلازخونا اي سغران مالتي اوكي مصحف قدس كنغرنا خلقنا يسوع كريستوس كابتم امدر زنبورو كهنات بمولኦም بزبلص كان زغبرو حدا خاو انتي مسيلكم حدا خاو نسو بموت انتي يغبرن يلو كم كالوت بموت اي تسعرن يلو نخل غزي زنبر يبلنا كال اي كاني مسኦም معرض زغبرو كن كال كواليفيكيشن كال ممزنغنالو نسو انتايو نسوخاني بخلو خمس خمان انتا يجيرو إلو حليفيو أب كبد صقب سيز بحالالو انتا يلن تمو يلن نمنتاي تميتا يردونيو كل جزين فلتا ناي ديا ماري أنتونيت تتبال حدك زي فرانس نمرت ناي سيت سبيت نقص يراسي تسارعهم سبات أبت جزيت ميتسي بانس بيلو مسبلواس وكيك زي بولو عيلاتهم بحال حجي انتا مالتيو الصوم زحالفو نجر ايردعانيو مالتيو كدنغصلون كمان ايكالتن مخنياتو استوعلو سبات نزحالفو نجر طايد كونس مسحالفو غزي مسكده كمان نتمكرمون كساب زرسعو يخونيوم مالتيو
ናይ እግዚአብሔር ቃል ግና ከምዚ ኢሉ ብድኻምና ክድንግጸልና ዘይክእል ኢሉ ዝኾነ ዓይነት ድኻም ኣምጽዎ ማለት እዩ ዝኾነ ዓይነት ኣብ ቅድሚ ኣምላኽሲ ከምቲ ዝግባኣንስ ፈርስት ኦፍ መጀመርታ ከምቲ ዝግባኣካ ምዃን ኣብ ቅድሚ ኣምላኽ የድልየካኒ ምክንያቱ ከምቲ ዝግባኣካ ክኾነልካ ዝኽእል ጎይታ ኮይንልካ ኦልሬዲ እግዚአብሔር ይመስገን ከምቲ ዝግባኣና ክንከውን ንኣምላኽ ክንሕግሶ ዝብል ሓሳባት ወይ ከዓ ከምኡ ዓይነት ቃላት ንጥቀም ኢና ብዙሕ ግዜ ግን ሓደ ነገር ክንፈልጦ ዝግባኣና ናይ እግዚአብሔር ቃል ጽድቅኩም እንታይ ኢሉ ከም ጽዩቕ ጨርቂ ኢሉ ማለት እንታይ ማለት እዩ ኣብ ቅድሚ ኣምላኽሲ ዋላ ሓንቲ ቅቡል ክኸውን ኣይክእልን እዩ ማለት እዩ ኢየሱስ ክርስቶስ እዩ ኣብ ክንዳና ተራኢልና ንሱ እዩ በይኑ ብቑዕ ንሱ እዩ እቲ እትሓርደ ገንሸል ንሱ እዩ ሙሉእ መስዋእቲ እግዚአብሔር ዝተመስገነ ይኹን ሓደ ነገር ግን ኣሎ ብነፍስ ወከፍ እንሓልፎ ድኻም ብነፍስ ወከፍ እንሓልፎ ሓጢአት ብነፍስ ወከፍ ንኣምላኽ ኣየኽበርናሎን ኢልና ስምዒት ገበነኛነት ወይ ድማ ጊልትነስ ወይ ከዓ በዲለ ዝብል ዝኾነ ዓይነት ተጽዕኖ ዝገበረልካ ነገር ነፍስ ወከፍ ኢየሱስ ክርስቶስ ሓሊፍዎ ይብለና ናይ እግዚአብሔር ቃል ናይ ዕብራውያን ጸሓፍ ከምኡ ኢሉ ኣሎ ንሱ ብድኻምና ክድንግጸልና ዘይክእል ብሰማያት ዝሓለፈ ሊቀ ካህናት ኢየሱስ ክርስቶስ ኣለና ኢሉ እግዚአብሔር ይመስገን ብሰማያት ዝሓለፈ ሊቀ ካህናት ኢየሱስ ክርስቶስ እንታይ ብድኻምና ክድንግጸልና ዘይክእል ስለዚ ንነፍሲ ወከፍ ሰብ ቀዳመይቲ ዝገብረሉ እንታይ ነገር እንድሕር ኢልና ድንጋጽ እዩ እግዚአብሔር ይመስገን ኢየሱስ ኣብቲ ምድሪ ክመላለስ ከሎ ኩሉ ግዜ ፈውሲ ክገብር ከሎ ከማን ከይተረፈ ንረኣዩ ለይስምዑ ላይ ኣይኮነን ገይርዎ እንታይ ዳ ብድንጋጸ እዩ ዝንቀሳቐስ ነይሩ ኣብቲ ኢየሱስ ድማ ደንገጸላ ይብለና moved with compassion is ብል እቲ ዝገብሮ ዝነበረ ኩሉ ሲ ካብ ድንጋጸ ተበጊሱ እዩ ሙቭ ዝገብሮ ነይሩ እግዚአብሔር ዝተመስገነ ይኹን ስለዚ ደጊም ብዘይ ሓጢአት ብኩሉ ከምዚ ከማና ተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ኢሉ ክልተ ኔጌቲቭ ክልተ ኣሉታ ዝተጠቕመ ሰንተንስ ኣብዚ እንታይ ማለት እዩ ክድንግጸልና ዘይክእል የብልናን ማለት እንታይ ማለት እዩ ክድንግጸልና ዝኽእል ናይ ግድን ኣሎ ማለት እዩ እግዚአብሔር ይመስገን ክድንግጸልና ዘይክእል የብልናል ማለት ክድንግጸልና ዝኽእል ናይ ግድን ኣሎ ማለት እዩ እግዚአብሔር ይባረኽ ስለዚ እዚ መስዋዕት ዝገበረ ኢየሱስ ነዚ ጸጋዚ ናባና እንታይ ገይርዎ እዩ ኣብ ሒዝዎ እዩ እግዚአብሔር ዝተመስገነ ይኹን ስለዚ እዩ ጳውሎስ እንታይ ኢሉ ኣቱም ብሕጊ ክትጸድቁ ትደልዩ ይብል ሎክ ኢትስ ኤ ሞከሪ ንኣምላኽሲ ላግጽ እዩ ንእግዚአብሔርሲ እንታይ ኢሉ እቲ ጽሑፍ ከንታይ ይብል ኢሉ እቲ ጽሑፍ ከንታይ ይብል ኢሉ ቅድሚያ ክንበልኩም ይሃል ቁጽር ምዕራፍ 2:21 ጽድቂ ብሕጊ እንተዝኸውን ስምበኣርስ ክርስቶስ ንኸንቲዩ ዝሞተ ኣነ ግና ጸጋ ኣምላኽ ኣይንዕቕኒ ጸጋ ኣምላኽ ከም ምንዓቕ እዩ ማለት እዩ ሕጂ እዚ ቃል እዚ ከምንታይና ንወስዶ ልክዕ ናብ ጎይታ ንምምጻእ ጥራይ ኣይኮነን ኣብቲ ምስ ጎይታ ትገብሮ ምምልላስ ብኸምኡ ዓይነት መንፈስ እንድሕር ዘይተመላለስካ እቲ ጸጋ ኣምላኽ ኣባኻ ክውሕዝ ይኸብድ እዩ ምክንያቱ ብሕጊ ኢኻ ትመላለስ ዘለኻ ማለት እዩ እቲ ኩሉ እትገብሮ ነገርሲ ፍቅሪ ኣምላኽ ደሪኽካ ጸጋ ኣምላኽ ደሪኽካ ክትመላለስ ንጸጋ ኣምላኽ ቀዳምነት ኣብ ህይወትካ ክትገብሮ ከለኻ እዩ ናይ ሓቂ ናይ ሓድሽ ኪዳን ምምልላስ ማለት እዩ ንርኣዩ ለይ ንስምዑ ለይ ሰብ ከእንታይ ብለኒ እንድሕር ዳ ቤተ ክርስቲያን ዘይመጻኹ እንድሕር ኣብ ጸሎት ዘይተረኸብኩ እንድሕር ዘየንበብኩ ጥራይ ዘይኮነስ እቲ ጸጋ ኣምላኽ ካብ ውሽጥኻ ኳሕኩሑ ዝድርኸካ ሓይሊ ክኸውን ከሎ እዩ ማለት እግዚአብሔር ይመስገን ነዚ ድማ ብኸመይኻ ከም ትገብሮ ክነግር ከሎ ብዙ ጠቂስዎ ኣሎ ማለት እዩ እሱ ኸ እንታይ እዩ እንዳዕባኻ ክትከይድ ከለኻ ኢኻ ተስተውዕል ኢሉ እንዳዕባኻ ክትከይድ ከለኻ ሲ ዋው ኢሉ ኣነ ባሲ እንታይ ይኾንኩን ትብል ኣነ ባባርያ ይኾንኩን ኣነ ከምዞም መገብትን ሰብ ሕድርን ኣይኮንኩን እዚኦም መገብትን ሰብ ሕድርን ማለት ለትሴ ኣብ ሓደ ቤት ነገስታት ወይ ድማ ኣብ ሓደ እንዳ ንጉሲ of course እንታይ ኣለዉ ስራሕተኛታት ኣለዉ ማለት እዩ መገብቲ ኣለዉ ሰብ ሕድሪ ማለት ሞጉዚት ወይ ድማ ጋርዲያንስ ወይ ከዓ ዕበይቲ ማለት እዩ ናኒስ ንብሎም ንኽእል ኢና ማለት እዩ ነዚኣቶም ማዕረይ ዝመስለካ ብንእሽተኻ ወይ ከዓ ሓደ ብዳ ንጉስ ዘሎ ወይ ሓደ ኣብቲ ገዛ ናኒ ዘለዎ ኣይርድኦን እዩ ማለት እዩ እንዳዓበየ ከይድ ከሎ ግና
እዚኦም ናይ ዝገዛ ስራሕተኛታት እዮም ኢሉ ይዝሓስብ ስለዚ በዚ ናይ ትገዛ ሕጊ እንታዮም ደስ ይበሎም ኣይበሎም ተገዲዶም በፍንጮም በዚ ሕጊ ናይ ዝገዛ ከመላለሱ እዮም ይዝብል እንዳ ዓብይ ኸይድ ከሎ ንሱ ግና ድሌቱ ክገብር ከም ዝኽእል እንዳስተውዓለ ይመጽእ ማለት እዩ ስለዚ ጳውሎስ እንታይ ኢሉ ከምኡ ከዓ ንሕና ቆልዑ ኮለናስ ኣብ ትሕቲ ምሩቕ ቁልዕነት ዓለም ባሮት ኮይና ነበርና ምሩቕ ቁልዕነት ዝብሎ መጽሓፍ ቅዱስ ነቲ ናይትካ ዓይነት ምምልላስ ማለት እዩ ነቲ ተገዲድካ ነቲ ብሊስስ ትመላለሶ ምምልላስ ማለት እዩ ውሉድ ካብ ዝኾንኩም ከዓኒ ኣምላኽ ነቲ ኣቦ ኢሉ ዝፅውዕ መንፈስ ወዱ ኢሉ ሽዑ እግዚኣብሔር ዝተመስገነ ይኹን ናብ ልብና ለኣኾ ኢሉ ነዚ ከተግብሮ ዝኽእል ከዓኒ እንታይ እዩ መንፈስ ወዱ እዩ ምክንያቱ እቲኦም ካልኦት መንፈስ ወዱ ይተቐበሉን ንስኻትኩም ግና መንፈስ ወዱ ኢኹም ተቐቢልኩም ኢሉ መንፈስ ወዱ ከዓ ኩሉ ግዜ ኣብ ውሽጥኩም ኮይኑ እንታይ ይገብር እዩ ይኹሕኩሕ እዩ ይፅውዕ እዩ ኩሉ ግዜ እንታይ ይገብር እዩ ፍቕሪ እዩ ዝደሊ ምሳኹም ሕብረት ትገብር እዩ ዝደሊ ወደየ ኢሉ ህይወትካ ወይ ኣትፍልፍል እሞ ኢሉ ሰሎሞን ንጉስ እንታይ ኢሉ ህይወትካ ምንታይ ኣትፍልፍል ካብኡ እያ እሞ ልዕሊ ኩሉ ንምንታይ ክሓልዎ ኢሉ ንልብኻ ክሓልዎ ኢሉ እግዚኣብሔር ይመስገን ብዙሕ ግዜ ብዛዕባ ፍቕሪ ክመፅእ ከሎ ናይ ያዕቆብ ዛንታ እዩ ዝገርመኒ ምክንያቱ ያዕቆብ ብጣዕሚ ዝገርም ሰብኣይ እዩ ንራሄል ምስ ፈትዋ 14 ዓመት ተገዚኡ ምእንታ ማለት እዩ 14 ዓመት 7 ዓመት ክገዛእ ከሎ መጀመርታ ብፀሓይ ብሃሩር ብቁሪ ብኣስሓይታ ብለይቲ ምክንያቱ ከምኡ ገይሩ እዩ ክዕቅመን ዝኽእል 7 ዓመት ክጓስየሉ ማለት እዩ ብጣዕሚ ዝገርም ነገር እንታይ ክበካ ዓስብኻ ብኾንቱ ዶ ትግዛእኒ ክንድሓወይ ዝኾንካ ትበሎስ ከም ዓብይ ነገር ገይሩ ርእይዎ ዌል ኦፍ ኮርስ ዓብ ነገር እዩ ግን ኣነ ንራሄል እየ ዝደሊ ኢልዎ 7 ዓመት ከዓ ተመዲቡሉ ክግዛእ እሱ ከዓ ንልያ ሂብዎ 7 ዓመት ከዓ እንደገና ንራሄል ከዓ ተገዚኡ እዚ ኩሉ ግና ዋላ ሓንቲ ኮይኑ ኣይተሰምዖን ሓደ ነገር እዩ ኣብ ውሽጢ ዝጉህር ኣብ ውሽጢ ዝቃፀል ፍቕሪ ነይርዎ እግዚኣብሔር ይመስገን ፍቕሪ ከም ሞት ሓያል እያ ኢሉና ቃል እግዚኣብሔር ምክንያቱ ሞት ምስ ወሰደ ይመልስኒ እዩ ካብ ሞት ዝተመልሰ ዋላ ሓደ ኣይተሰምዐን ማለት እዩ ሞት ምስ ወሰደ ኣይመልስኒ ፍቕሪ ከም ሞት ሓያል እያ ቅንኣታ ከዓ ኢሉ ከም ሲኦል ብርቱዕ እዩ ከም ሃልሃል ተሓዊ እግዚኣብሔር ይብለና ናይ እግዚኣብሔር ቃል ስለዚ ሓደ ውሉድ ብምንታይ ክመላለስ ዝግብኦ ብፍቕሪ እዩ ዝመላለስ ውሉድ ብምንታይ ዝመላለስ ብፍቕሪ እዩ ዝመላለስ ውሉድ ብምንታይ ዝመላለስ ብጸጋ እዩ ዝመላለስ እግዚአብሔር ይመስገን ከመይ ገይሩ እዩ ዝመላለስ እንድሕር ኢልና ከዓኒ ልክዕ ኣብ ዝፅሒፍዎ ኣሎ ውሉድ ካብ ኮንኩም ፍሉይ ዝገበረካ ውሉድ ምዃንካ ከም ካልኦት ከም ዓለም ጌርካ ንርእስኻ ኣይትቁፀርና እግዚአብሔር ይመስገን ኩሉ ግዜ ንረድኤትካ ፍጡን ዝኾነ ጳራቅሊጦስ ኢሉ ናይ እግዚአብሔር ቃል ጳራቅሊጦስ ማለት መንፈስ ቅዱስ ማለት እዩ መንፈስ ቅዱስ ማለት ጥራይ ዘይኮነ ከዓኒ ንመንፈስ ቅዱስ ተዋሃበ ሽም እዩ ኢንፋክት ንረድኤት ተፀዊዑ ብቕፅበት ዝመፅእ ፍጡን ዝኾነ ረዳኢ እዩ ዘስምዕ ምክንያቱ ሰለስተ ቃላት እዩ ኣብ ኣራማይስጢ እዩ ተፃሒፉ መጀመርታ ስለዚ ብኣራማይስጢ ሰለስተ ቃላት እዩ እንታይ ማለት እዩ ምስ ፀዋዕካዮ ንረድኤትካ ዝመፅእ ሓጋዚኻ ማለት እዩ እግዚአብሔር ይመስገን ንረድኤትካ ዝመፅእ 24 ሰዓት ወይ ድማ ብሰዓታት ሊሚት ዘይከውን ኩሉ ግዜ ምሳኻ ንረድኤትካ ክመፅእ ዝኽእል መንፈስ እግዚአብሔር ይመስገን ስለዚ እንታይ ይብለና ኣሎ ውሉድ ካብ ዝኾንኩም ከዓ ኣምላኽ ነቲ ኣቦ ኢሉ ዝፅውዕ መንፈስ ናብ ልብና ለኣኾ ኢሉ እግዚአብሔር ይመስገን ውሉድን ባርያን እዚ ይፍልል እዮም ብዙሓት ግና ውሉድ ክነስና ከም ባሮት ኢና ንማለስ ምክንያቱ እቲ ቤተ ክርስቲያን እቲ ኣከባቢና እቲ እቶም ኣሕዋት ዝሰርዕዎ ስታንዳርድስ ንሕና ባዕልና ኣብ ገዛና ዝሰርዓናዮ ክርስትና ህይወት ከምዚ ይኸውን ኢልና ዝሰርዓናዮ ስታንዳርድስ ኣሎ ንዑ ክንመልእ ኢና ንፅዕር ቃል ኣምላኽ ግና ብፀጋ ፀንበለል እንዳበልካ ክትመላለስ እዩ ዝደልየካ እግዚአብሔር ይመስገን ጎይታ ቀሊል ዘረባ ተዛሪቡ ብሎ ንሰበይቲ ዝጥምታሲ ሙሴሲ ምስ ሰበይቲ ዘመወስ ዘሚሉ ኣነ ግና ዝትኽብህጋ ኢሉ ዝጥምታ ኢሉ ሕጂ ጎይታ እንታይ ገይርዎ ካብ ግብሪ ናብ ልቢስ ገይርዎ ማለት እዩ መጀመርታሲ ካብ ልብኻ ንኣምላኽ እትደልዮ ነገር እዩ ወሳኒ ክብል ይደልዩ ማለት እዩ ጎይታ ክቕባእ ከሎ ከምዚ ይብለና ቃል እግዚአብሔር ጽድቂ እንታይ ጌርካ ኢልዎ ፈተኻ ኢልዎ ስለዚ ገበርካ ኣይኮነን ኢልዎ ጽድቂ እንታይ ጌርካ ኢልዎ ፈተኻ ኢልዎ ዓመፃኻ እንታይ ጌርካ ኢልዎ ፀላእካ ኢልዎ ሓደ ነገር ክነግረኩም ኣብ ፀጋ ትነብር ኣለኻን ኣብ ሕጊ ትነብር ኣለኻን በዚኣ ጌርኩም ንርእስኩም ክትምርምርዋ ወይ ከዓ በዚ ጌርና ንርእስና ክንምርምሮ ንኽእል ኢና እቲ ንነብሮ ናብራስ ንፈትዎ ዶ
نو حتى يقبركون صلوت كاي تصلي على أملاخين بجلا ينبري أخونا نو تنبرو نابراسي تفوتوا دويو قال أملاخ كم بوخلوخ أنا challenge زقبرن نسيو تقال እግዚአብሔር أوش تقعاتيو كفسس كله بقى كل جزء ثني أملاخ نجر أوش تقع بمنفس قدس كل قد صالح قاد اليوم مالتيو كأوص كتب كل خاني كمتي أسف معرف سبعان سلستن مزمور سبعان سلستن زبلا دايلو ندفرت سيك أنا كلهم ميلو اتني علم نجر يخقنا أكاد جمر مالتي so where do you fix it أبي خطفو صون دحريلنا قلت كيف كشعو نت أبو يلصوع منفس ودنا بالبغاز لأخ قويتا كم بحدش الكي أخذ صوع مالتي أستوعلو منفس قدس كلتا نجري تصوع ترى زي كنا زمتس أوش أخوين قاني أبو إلي يصوع مالتي بحق وقت ما لناس كلها أوش أخوين يقول له صقا إلي يوجاله صقا إلي يقول له صقا هو هذاك يتصل له مالتي ما هو نعتو تنبرو زل خان أبرس بهايبوكراسي ويكان بجبزنا كل وش تقان دس ندابلوس استفلينا براقة يتنبر انتهينا نعم لخ نجر وش تقان تنبرون كلتي من تانكون أوش تغاز قوي صقا مالتي እግዚአብሔር ይመስገን ስለዚህ አባ ይልጽውዕ መንፈስ ወዱና ምንታይ ይሆይልና ናብልብና ይሆይሉ እግዚአብሔር ይመስገን በጣም ደስ ዘብል ነገር ምክንያቱ መንፈስ ቅዱስ ረጽውዕካዮ ናባኻ ዝመጽእ ጥራይ ይኾነን አውሽጣ ኮይኑ ኻኒ ይጽውዕ ማለት እግዚአብሔር ይመስገን ዳዊት ክሪኦ ኸሎ አማዕዲሲ ከም ኢሉ እንታይ ኢሉ ልበይ ኣብ ክንዳኻ ኮይኑሲ ንገጽካ ድልዮ ይብለንሎ ኢሉ ልበይ ኣብ ክንዳኻ ኮይኑ of course ዳዊት ልቡ ይዝመስሎ ዘሎ መንፈስ ቅዱስ ይግና አውሽጥ ልቡ ኮይኑ እንታይ ዝገብር ዘሎ ድኹሕኩሕ ደሎ ማለት እዩ ሓደ ግዜ እኮ ሰብ እቲ አውሽጡ ዘሎን እቲ መንፈስ ቅዱስ ዝሃቦን እቲ ውሽጡ ዝሓስቦን ይሓወሶ that's why ሓደ ግዜ ዋላ ካልእ ዘው ዝበለ ሓሳብ ትንቢት መሲልዎ ዘመሓላልፍ ማለት እዩ ካልእ ኣረስቲ ግን እንታይ ይኽብል ደልየ መንፈስ ቅዱስ አውሽጥ ኮይኑ ክሕኩሕ ከሎ ክእው ከሎ ድምፁ ሰምዓ ኣዛን ይደሊ እዩ እግዚአብሔር ይመስገን ምክንያቱ ምዕራፍ 10:28 ጴጥሮስ ኣብ ቤት ቀርኔሌዎስ እንታይ ኢሉ ነቶም ዝእዘዝዎ ኢሉ ዝሃቦም እንታይ ኢሉ መንፈስ ኢሉ እግዚአብሔር ይመስገን ክትዓቢ ናብ ወራሲ ገጽጋ ክትዓቢ ምስ መንፈስ ቅዱስ ሕብረት is very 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 important ብጣዕሚ መተካእታ ዘይብሉ ኣገዳሲ ነገር እዩ ማለት እዩ ኣሪኢኹም ውሉድ ካብ ዝኾንኩም ከዓ ኣምላኽ ነቲ أبوي لصوع منفس ودنا بنا الأخو مسبلا دقيم بدحرز ولد مبر بايا كون كان يلو ولد كاب كون كها بخريستوس انتي خايلو وراسي تراي كونن وراس أملاخيخا نأملاخيخا تورسو مالتي نأملاخ عند حوريسكا زي ورسكا نجار أي كلني مالتي جابيري مسكن قلتيفو سب كابز خوات تعم بقرباي سلازي نايبران صحف انتاي من تان كاين يطفئلو من تان كاين يطفئلو what's important قداماي ነገር ኣብ ትኽርስና ህይወት ኣገዳስ እንታይ እንድሕልና መጀመርታ ሰብ ዳብ ጎይታ ክመጽእ ካውግና ምክንያቱ ኣብ መጽሓፍ ቅዱስና ዲስፔንሴሽን ዝበሃል ነገር ኣሎ ወይ ከዓኒ መጋቢነት ጸጋ ኢሉ ተርጉሞሎ ኤፌሶን ምዕራፍ 2:4-5 እንታይ ማለት እዩ ቀደም ናይ እግዚአብሔር ኣቦ ይምጽውዕዎ ነይሮም ድሓር ከዓ ናይ ኢየሱስ ክርስቶስ ዘመን ነይሩ ማለት እዩ ኢየሱስ ግና እንታይ ኢሉ 17 ዮሐንስ ጽቡቕ ገይሩ ብዘይ ዋላወል መገዲ ኣቐሚጥዎ ማለት እዩ أنا انتقد كي زحايش له مخنياتو لك كماي جنكا كالئ له لك كماي جنكا كالئ زغنا منفس نبغاتكم كمتصيلو سلازي الزمان زنا منفس قدس زمان يكون بالكلنا نزي 10 عمت 10 عمت 5 عمت هكون انت اذا خربت قويتا زعرقوا له جميرو منفس قدس كاز وردوا مخان ابانا بحيل السرحلو زلو غزي يا بيري مسكن يعني حيل تبلو تخونو سب كموت نبي وقت سجاجر أب حيل يجزابير يمسكن دليو كوخاني بمنفس قدس كنا مالا لسيج دل الزمن زي ناي منفس قدس زماني مالت ندا مالتيو منفس قدس كابنوغو كسامشت مساخا كل غزي بحيل من تانكون مساخا كل غزي بتصقا من تانكون مساخا كل غزي بقال من تانكون تنافقولون اتدليلون غزي مالتي እግዚአብሔር استمسكن يكون السيو زعبيه كامالتي نا እግዚአብሔር ቃል ነዝ መንፈስ ጸጋ ይብሎዩ
ويدما بتصقع عبيو يبلناي مالتي እግዚአብሔር ይመስገን ስለዚህ በዚህ ነገር ዝኽትዓቢ ኮለኻ ካብ ባሪያ ና ውሉድ ገጽካ ተሰጋገር ማለት እግዚአብሔር ይመስገን ስለዚህ አሞንጎ ባሪያን ውሉድን ፍልሊ እዚ ማለት እግዚአብሔር ይመስገን ከሙሉድ ኮንካ ክትማለለስ ኮለኻ ናይ እግዚአብሔር ዕዮ ክትዓይሽዑ ትኽእል ማለት ቃል አምላኽ ከምዚ ይዝብለና ኩሉ ግዜ ንአምላኽ መስዋዕት ቅድሚ ምምጻና ንአምላኽ ዝውሃብ ነገር ቅድሚ ምምጻና ዝኾነ ኾን ንኽእል አገልግሎት ድዩ ምንባር ድዩ ውህበት ድዩ ማለት እዩ ኩሉ ካብ ምንታይ ይብለና ካብኡ ኢሉ ነይናይቲ ካብኡ መስለኩም እቲ ኣብ ውሽጥካ ኮይኑ ዝድርኽ ሓይሊ እዩ ምክንያቱ ጳውሎስ ብዛዕባ ጸጋ እንዳተዘረበ ይምጽወሱ ብኡ ኢኻ ኩሉ ነገር ኢሉ መጨረሻ ኸኣኒ ንዕኡ እዩ ይብለና ማለት እዩ እግዚአብሔር ይመስገን ኣብዚ ነጢራ ቁጥር 21 ክኸይድ ከለኹ ኣቱም ትሕቲ ሕጊ ክትኮኑ ትደልዩ ንሕግዶ ኣይትሰምዖን ኢኹም ኢሉ እስከ ንገሩኒ ኢሉ ይጅምር ማለት እዩ አብርሃም ክልተ ውላድ ከም ዝወለደ እቲ ሓደ ካብታ ባርያ እቲ ሓደ ድማ ካብቲ ጭዋ ጽሑፍ እዩ ይብለና እግዚአብሔር ይመስገን አብርሃም ክልተ ውላድ ነይሮሞ እቲ ሓደ ካብታ ጭዋ ተወሊዱ እቲ ሓደ ካብታ ባርያ ማለት እዩ እቲ ሓደ ካብ ሳራይ ተወሊዱ እቲ ሓደ ካብ መን ካብ አጋር ተወሊዱ እዛ ሕጂ ዘላ ኢየሩሳሌም ምልክታ ግን ካብ ምንታይ ያሳይልዋ ኦፍ ኮርስ ብስጋ ካብ ዘረበ ሳራያም ግን ሕጂ ግን ካብ ምንታይ አሚሉ ልክ ነዛ አባርነት እዛ አባርነት ዘላ ኢየሩሳሌም ይብላ ነዛ ፊዚካል ኢየሩሳሌም ማለት እዩ ሉክ እግዚአብሔር ኩሉ ግዜ ካብቲ ዝረአ ነገር ወጻይ ቢዮንድ ይሰርሕ ማለት እዩ እስራኤላውያን ሓደ ካብቲ ጣዖት ምምላኽ ቀጻሊ ናው ዝኸዱ ዝነበሩ ሓደ ምክንያት እንታይ ነይሩ እግዚአብሔር ዘይረአ አምላኽ እዩ ስለዚ ንዖም ክርድኦም ይኸብዶም ነይሩ ጥራይ ዘይኮነ ብናይ ካልኦት ኣማልኽትኻ ይቐንኡ ምክንያቱ ናይ ካልኦት ኣማልኽቲ በቃ ጽቡቕ መልክዕ ዘለዎም ቦያ ዝልከዩ ምሻሎም ብዙሕ ነገራት ዝግበረሎም እዮም ዝረአዮም ማለት እዩ ናይ እግዚአብሔር ግና መስዋዕት ዝስውኡሉ ሓደ ቴንዳ ነይርዎም ወይ ድማ ተበርናክል እዚ ድንኳን ኢልና ንጽውዖ ንዑ ማለት እዩ ነይርዎም ሓደ 4 አንጎለይ ማለት እዩ ብዙሕ ምልኩዕ ክትብሎ ይትኽእልኒ ኢኻ እቲ ኣብቲ ውሽጢ ዝነበረ ታቦት ካኒ ማንም ሰብኣይ ኣትዎን ይትሊቃኻን ጥራይ ዝኣትዎ ማለት እዩ ስለዚ ኩሉ ግዜ መስዋዕት ገይሮም ኣብኡ ክብሉ ይደልዮም ነይሩ ማለት ንምንታይ እንድሕር ኢልና እዚ ኸማን ብምሉእ ጽላሎት ኢሉ ኣብ ሓድሽ ክዳን ካኒ ኢየሱስ ክርስቶስ ካኒ ኣልዒልዎ ማለት እዩ ወል ኣፍሪሶ ዘይኮነስ ፈጺምዎ ማለት እዩ ምክንያቱ ትንቢት እዩ ነይሩ ዝፍጸም ትንቢት እዩ ነይሩ ማለት እዩ እግዚአብሔር ይመስገን ስለዚ ኣብዚ እንታይ ይብላ ኣሎ ሓደ አብርሃም ክልተ ውላድ ከም ዝወለደ ተሓደ ካብታ ባርያ ተሓደ ካብቲ ጭዋ ግና ከውድታ ባርያ ከም ናይ ስጋ ተወልደ ወድታ ጭዋ ካኒ ብናይ ተስፋ እዩ ተወልደ ኢሉ ኣብ ህይወትካ ብዙሕ ጽቡቕ ነገር ክህልወካ ይኽእል እዩ በቃል አምላኽ ዘይመጸ ብጸጋ አምላኽ ዘይመጸ ግና ኩሉ ግዜ እንታይ እዩ ናይ ምድሪ እዩ it's not bad ማ ኣይኮነን ግን እንታይ እዩ ናይ ምድሪ እዩ ማለት እዩ ንኣምላኽ መስዋዕቲ ዝኸውን ግና ብኣምላኽ ዝተደረኸ ፍጹም ዝኾነ መስዋዕቲ እዩ እግዚአብሔር ይመስገን ንኣምላኽ ዝኸውን ካብኡ ዝኾነ እዩ ምክንያቱ ኩሉ ካብኡ እዩ ኩሉ ከዓ ብኡ እዩ ብናቱ ሓይሊ እዩ ዝድረኽ ማለት እዩ እግዚአብሔር ይመስገን ድሕሪኡ ከዓ እንታይ እዩ መጨረሻ ከዓኒ ንዑ እዩ ማለት እዩ እዝስ ምስሊ እዩ ይብለና ኣብቲ ቁፅሪ 24 ሽዑ እዝስ እንታይ ኢሉ ምስሊ እዩ ክልተ ነገር እዩ ምስሊ ኣወዳድር ዘሎ ማለት እዩ እቲ ሓንቲ ኺዳን ካብ ደብረ ሲና ንባርነት ትወልድ ንሳ ኣጋር እያ እቲ ኣጋርሲ ኣብ ሃገር ዓረብ ደብረ ሲና እያ እሞ ንሳ ነዛ ሎሚ ምስ ደቂ ኣብ ባርነት ዘላ ኢየሩሳሌም ትመስል ኢሉ ብጣዕሚ ዝገርም ናይ እግዚአብሔር ቃል እንታይ ኢልዎ ንኢየሩሳሌምስ ኣብ ባርነት እያ ትነብር ዘላ ኢልዋ ሪመምበር እስራኤል ኩሉ ግዜ ምስሊ እያ ሓደ ካብቲ ቀጻሊ ኣብዚ ማእከላይ ምብራቕ ቀጻሊ ህውከት እዩ ዘሎ ቀጻሊ ዘይዓርፍ ህውከት ኣብ ዘመናት ሙሉእ ተራእዩ ዘይፈልጥ ኩሉ ግዜ ዘሎ ማለት እዩ ብፍላይ ከዓኒ ኣብ ዝሓለፈ 70 ዓመት ወይ ከዓ ልክዕ ካብ 1947 ማለት እዩ ንምንታይ እንድሕር ኢልና ጎይታ ክሊርሊ ኣቐሚጦ ማለት እዩ መወዳእታ ዘመን መዓስ እዩ ዝኸውን ዝበልዎ ብቐሊል ገይሩ መሊስዎ ማለት እዩ ኦምበለስ ዶ ትሪእዋ ኣለኹም ኢልዋ ንሳ ክትጭብጭብ ኮላ ኦምበለስ ናይ እስራኤል እያ ኩሉ ግዜ መጽሓፍ ቅዱስ ነገረና ኦምበለስ መን እያ እስራኤል እያ ማለት እዩ እስራኤል ትበሃል ሃገር ከዓኒ ክትቆም
أي تخلني أي زبال نيرو نزخل عمتها تفلي بسبع عمتها مرات زوالو نزخلو أمن برأس أمن زي تفاي ترفني مسبول الله مقويتا مالتي لك كاوم مسحالة فقعة شعن شعن تميدنا 4 شعة تمسريتا مالتي ناتام مسرات ولا حنت أقداس النت يقولون أبتنايت أجا نجار ويك أفتي منفساو نجار جن ملكت يذهب الناس الله مالتي ملكت يذهب الناس الله مالتي السنة يمدري يزعم ببزله منفساو نجار كان خاون لعل أزي عم ببزغل نايجز كعم ببزغل نايجز أبير تأجا الله مالتي أبير يمسكن بمدراو حيد من السوق ساب كندز الدريهو أب مونغو 3 كلتن هاجرات عرب الصررو كم هاجر تمسريتها الدويلات رايزي كونس كابتن الصم مخرمي انت خونت نايلو من تنايش عن شعات 4 شعات ريزولوشنز هابوم سان شعات ريزولوشنز هابوم يونايتد نيشن نيرو فرق مدرم سابوم قبلوا دل يوم مالتي تصقع املاح كن كاون العلي كم زخونه من تانكري نتمريت بمولو حزامه مخنياتو اعراب سلاز دفقوا مالتي 30 شمونتن هزقيل صبوق غيروز نغرنا ግን መጨረሽታ ውግእ ከም ዝመጾምሞ እግዚአብሔር ጥራዩ ነታ መሬት ከም ዝዋም ብናቶም ሓይሊ ብናይ ገዛር እሶም ሓይሊ ነታ መሬት ኮስዋ ከም ዘይቁል ይዝነግረና ማለት እዩ እንታይ ማለት እዩ እዚ ንሕሪልና እዛ ሕጂ ዘላ ምሳሌያ ወይ ካኒ እዛ ኣብ ምድር ዘላ ሕጂ ኢየሩሳሌም ኣብ ባርነት እያ ትነብር ዘላ ኢልዋ ምዝ ኩሉ ፕሮስፐሪቲ ምዝ ኩሉ أسالتو مزخلو تبلصقلو زلا ነገር ማለት እዩ ግን ካውን ላዕለኸ ዓይዝ ኸልና እግዚአብሔር ጸጋግና አብይወትና አለይ ማለት እዩ አምላኽ ዝተመስገነ ይኹን ዝጸጋ ዝኻኒ ከምንታይ ዝተስእ ካብ ባርያ ምዃን ገዲፉ ናብ ውልድ ማለት እዩ እግዚአብሔር ይመስገን እታ ናይ ላዕሊ ኢየሩሳሌም ግና ጭዋያ ኢሉ ይጅምር እታ ናይ ላዕሊ ኢየሩሳሌም ተስፋ እኳ ድንጉን ተኾነ ኢሉ ሪኦም አሞንጎ አጋርን አሞንጎ ሳራን አጋር قلطيفه وليدا طعمي زغرم قلطيفه طنيسا بحساب وليدا سارا ግን 25 ዓመት ተጸበያ ማለት እዩ አጋር ድሕሪ 12 ወይ 13 ዓመት መውለዲያ ምኽንያት ቅድሚው እቲ ሓሳባቱ ስቲል ኣብቲ ምሳራ ካብ ሳራ ውላድ ክረክብ ስለ ዝነበረ እምበር ቀልጢፋ ትጠንስያ ማለት እዩ እቲ ናይ ስጋ ነገር እቲ ናይ ምድር ነገር ቀልጢፉ ዝፈርዝ መስል ነገር ይዘርኤካ ማለት እዩ ስለዚህ ከተባጭወላ ጀሚራ استوعلوا እትኔ አምላኽ ነገር ዝዱንጉ ይዝመስል ክፈራኽፈሪ ግን እትኔ አምላኽ ነገር እዩ ኣብ ቅድመ አምላኽ ቅቡል ዝኾነ መስዋዕቲ ማለት እዩ እግዚአብሔር ይመስገን ስለዚህ አትዘይ ወለድክ መኻን ተሐጎሲ ካብታ ደቂ ሰባይ ዘለዋስ ደቂ ዘብላ በይና ዘለው በዚህም እሞ ንመውላድ ዘይጻዓርክ እልልበሊ ጨድሩን ዝብል ጽሑፍ እዩ ይብለና እግዚአብሔር ይመስገን እዚ ሁሉ ምሳሌ እዩ ከም ዝጀመሮ ሕጂውን ምሳሌ እዩ ሓደ ነገር ግና very important አገዳስ ነገር ግና አሎ እሱ ካንታዩ ናይ እግዚአብሔር መንፈስ ካብ ባርያ ምዃን ካብ ደስ ከይበለካ ትነብሮ ምንባር ኩሉ ግዜ ተሐጉስካ ንአምላኽ መስዋዕት ተቅርበሉ ተሐጉስካ ቃል እግዚአብሔር ተንብበሉ ተሐጉስካ ናብ ጸሎት ትገየሉ ተሐጉስካ በፍቅር ሕዋት ትድረኸሉ ተሐጉስካ ንአምላኽ ተገልግለሉ ህይወት ከሰጋግረካ ይዘል እግዚአብሔር ይመስገን ጳውሎስ ንቲቶስ መጨረሻ ከመ ዓይነት ቃል ሂብዎ እንታይ ኢልዎ ጸጋ አምላኽ እንታይ ገይሩ ኢልዎ በቃ ተገሊጹ ኢልዎ እግዚአብሔር ይመስገን ጸጋ አምላኽ ኣብ ምድር ተገሊጹ እዩ ባት ኩሉ ሰብ ግን ጸጋ አምላኽ አይተቀበሎን ምክንያቱ ጸጋ አምላኽ ነቶም ዝተቀበልዎ እዩ ናብቶም ናቱ መጽ እዩ ዝብለና ሶም ካንታይ ገበርዎን አይተቀበሎን ነቶም ተቀበልዎ ዘበሉ ብስሙን ዝኣመኑ ግና ኢሉ እግዚአብሔር ይመስገን ናይ እምነት ሓይሊ ወይ ድማ በእምነት ጥራይ ዝፈልዮም ካብቶም እዚ ሓደ ማለት እዩ ናይ እምነት ሓይሊ ካብ ምድሓን ጀሚሩ ክሳብ ምዕባይ ክሳብ ናብ መፈጸምታ ዘብጽሕ ሓይሊ እዩ እግዚአብሔር ይመስገን ጸጋ አምላኽ ተገሊጹ ይሞን ኩሉ ሰብ ድማ ምድሓና ምጽ ኢሉ እግዚአብሔር ይመስገን ሓደ ነገር ከዓ ውሽጥና ኮይኑ ይድርኽ ኢሉ መንፈስ እግዚአብሔር ኩሉ ግዜ ይድርኽ አምላኽ እዩ አምላኽ ዝተመስገነ ይኹን እዚ ሓዙለይ መንፈስ እግዚአብሔር ኩሉ ግዜ እንታይ ዝገብር አምላኽ እዩ ዝድርኽ አምላኽ እዩ ሓይሊ ዝህብ አምላኽ እዩ 11 ኢሳያስ ከም ኢሉ ኣሎ ካብቲ ኽሩት ጉንዲ እሰይስ ሓደ ጠጥዖ ጭብጭብ ኢሉ ኣው ኻ እንታይ ኣሎ ኢልዎ በቃ መንፈስ እግዚአብሔር ኣሎ ኢልዎ ኣው ሓይሊ ኣሎ ኢሉ እግዚአብሔር ይመስገን ኣው ፍርሃት እግዚአብሔር ኣሎ ኢሉ ኣው መንፈስ ጥበብ ኣሎ ኢልዎ ናይ ጥበብ መንፈስ ኣሎ ኣው ናይ ምኽሪ ኣሎ ኢሉ ኣው ወንደርፉል ዝኾነ ወይ ከዓ ጽቡቕ ነገራት ኣሎ ኢሉ ይገልጽ ማለት እግዚአብሔር ይመስገን ሓደ ካብኡ ግና እንታይ ኢሉ መንፈስ ሓይሊ እዩ ይብለና እግዚአብሔር ይመስገን መንፈስ ቅዱስ ሓይሊ ዝገብር አምላኽ እዩ
منفس قدس هيوت زلوت أملاخ እግዚአብሔር ይመስገን أب حدش كدان كأني مسؤول بمملاس تراي بتصق أملاخ هيوت كخت مرح مبر بتي أكاوي غازلو نايت صبق سنة مقبار ويت أبيت خريستيان ترو نايت تريو نايت صبق سنة مقبار ستاندرد سوي كأمام زنيتات كتنبراي كون نزدلي كاملتي سلازيو منفس قدس كحكو حبيلو أبرأ يوحنس مسمت أنتايلو هي وتبهايل كي خات سميلو جنا خموتي خايلو نتحدث عن تايلو قبر خافلتيلو سعر خايفلتيلو جنا خايلو تقدمي تفقر حدي كيخا وديق كيخا زلخا سلاز تنسح إلو እግዚአብሔር ይመስገን كابت قبرن العلي كابت قبرن العلي كابت زرق نجر العلي نينا يزستوللو نتي أبتوش تزلو زندد نجر يزستفل مالتي እግዚአብሔር ይመስገን نتي أوش تزلو زستفل نجر زندد نجر يزستفل مالتي سلازي منفس قدس انتايلو وديق كاللخا تنسح إلواني إفسون من يعتقب تقدم يتفوق الخوات سيحا كابت سقى أملاخ قديل كيخا زهيل كيخا زلخا إلو أبزن تيتوسكاني كم بقول الله مالتيو معرف كل التقصر عسرت حالة جميرة إذن ببزله عسر سلسة شعت بروخ تسفان نايت عزوز أملهنا المدهانينا يسوس كريستوس مقلات كبرنا تتصبخهم ناتتصبينا قفعن على موت من تنكحدنا أبز علم بتنقغن بتصدقن بملوخن كنبر يمهرنا اللو إلو أين يخم تبايلو تصقى أملاخي تصقى أملاخي أوش تقوين زمهر تصقى أملاخي أوش تقوين زحك السيو انت يتقبر زدرغ حيل مالتي እግዚአብሔር ይመስገን ስለዚህ قال እግዚአብሔር بزعبا ماتشوريتي بزعبا عبيت كزارب كله كان بحدش مسرتاين سرتيلو ابتي مسرتاو ነገር حجسي خابتو نوي عمت من لاس ناس عصم ነገር نغزا راسنا بناي صدق ነገር فتينا እንሪኤሉ ዘመን እዩ መማሃራን ክንኮን ተገባአና ኢሉ ለምዕራፍ 6 ዕብራውያን ማለት እግዚአብሔር ይመስገን ስለዚ ሓደ ካውድ መምዘን እዩ ድማ እንታዩ ወራሲ ምዃን እዩ እግዚአብሔር ይመስገን ትኔ አምላኽ ነገር በመንፈስ ቅዱስ ጌርካ ኣብ ህይወትካ ፕራክቲካሊ ክትገብሮ ከለኻ ማለት እግዚአብሔር ይመስገን ሁሉ ግዜ ናብ ጸሎት ንምጻእ ሁሉ ግዜ ቃል እግዚአብሔር ነንብብ ክንብል ኮለና ዝድገም ምድግጋም ጥራይ አይኮነ እንታይ ዳኒ ኣብ አምላኽ መጽኻ ጸጋ እትረኽበሉ ቻነልስ እዩ እግዚአብሔር ይባረኽ بزعبو بزح نجار نبلو نير الناس نسمع جوزات سلزخونكم ترجمو تشنقيلو خمز واحد ونص ممهران كنتكونوا متجبعكم نتناي مجمر تاع تمرت قلعنا كان املاح كان بحدش كمورهم يدليكم علمو صبامبر عصم بالعي ادليكم نيلوام سلاز نعشتو عبيتي نعشتو عبيتي لزفلنا እግዚአብሔር ቃል بمنفس قدس معباي بو غيركا ጸጋ አምላኽ ኣብ ህይወትካ ፕራክቲካሊ منبر زملكت نجاري مالتي እግዚአብሔር ይመስገን معرف كلته نا إبراهيم صحفي خا لكعكم يبلو مالتي انتاي زبلو بدخامنا خد نسالنا زي كل معرف 4 مالتي قريتها بدخامنا زي دنكل لي قخانات يبلنا نمو بسمايا زحلف خبزلونا يلو شو مالتي مأمنا نصنع ويكا مأمنا نصنع يلو لازم محرت من انتان كنقبل يلو እግዚአብሔር ይመስገን محرت زبل زلو ጸጋ مالتي ጸጋ يستركم انتاي كنقبر محرت من انتان كنقبل يلو بغزي صباون رديتنا زخون أب جزء فتنا عسرت شد شرامي أرستركوس دبالله نسو بيسوس كريستوس تفتينو إلو تيستد كوينو تحرك أنت كويني بلنا أبروفد كوينو ويكاني أملاخ سري واستقبلوا مالتك እግዚአብሔር ይመስገን محرت من تانك نقبل ጸጋ من تانك نقبل مالتي بجزء ጸባውን ረድኤትና ዝኸውን ጸጋ ክንረክብ بتبعت ناب زفان ጸጋ نقرب بيبل እግዚአብሔር ይመስገን ሎሚ ናብ ጎይታ قريبنا بس منفس قدس حبرتنا ندلدلو الأواني استوعلو ابز ግዜ ቤተ ክርስቲያን መብዛሕተን ኣብ ሙሉ ዓለም ተዓጽነን ዘለዋ ምክንያቱ መዘሎ ኹነታት ማለት እዩ ግን ሓደ ነገር ንርእስና ቴስት ክንገብር ይግባአና እዩ ወይ ከዓ ሓደ ነገር ክንርኢ ይግባአና እዩ ማለት እዩ ሱኻ እንታይ እዩ ካብቲ ብሕብረት ሰማሚ ተኸዶ ዝነበርካ ነገር ወፂኻ ንበይናኻ ክትከይድ ከለኻ ትምስ ኣምላኽ ዘለካ ነገር ኩሉ ግዜ ከም ቀደም እዩ ግን ትናይ ተኣኪብካ ትነብሮ ነበርካ ናብራ ግና ኣጋጊብካ ዘይኮን ምስሊ ብዛዕባ ገዛ ርእስኻ ይብካ ክጸንሕ ይኽእል ማለት እዩ ካብዚ ወፂኻ ምስ ኣምላኽ ዘለካ ፍቕሪ ከመይ ምስ ኣምላኽ ዘለካ ሕብረት ከመይ ምክንያቱ ቃል እግዚኣብሔር ሓደ ነገር ክልውጠካ ዝኽእል
مدهانيت يبكا زلو يكا مسارح يبكا سوغان تاي اوشت خازو امطو ابابو يلصوع منفس سيمسون كمالالس كل غزي انتاي بلنا نا اغزابير منفس ناو يمص نيرو بلنا اغزابير يبارخ مس مصق انتاي جب منتاي دفلط نيرو يدرخون ما نبر يبلنا يدرخون نيرو حيل خا يكبر نيرو مالتي اغزابير يمسكن سلازي كم سيمسون زدرخكا منفس ناوشت اخ تصوع منتا كاب سيمسون زبلص كال نجر اب حدش كده انتو هايبنا لنا نسخه اب يلو صوع منفس اغزابير يمسكن نز منفس كل غزي كنقبابلو بو دما كنعبي كم باريا زي كونس كم وراسي كم ولد املاح كون كام ملاس تني املاح نجر موراس يدلي كامالتي اغزابير استمسكن يكون منفس قدس نقالو يبارخ نصلينا اسكي خنصلينا اغزابير يمسكن اببيتنا بززلنا يا نا اغزابير منفس اوشتنا كندليو ينفتشونينا اغزابير يمسكن ابو يلصوع منفس عشش زبلنا يا دمصي عشش زبلنا يا كوعيت عشش زبلنا يا زي ابا قدم كود زي ابا قدم كعصو إلنا قوسينا حلفنا نجر لو مجنا نز منفس خنصوعينا اغزابير يمسكن نسو زي فرد منفس يو اغزابير يبارخ حدا كو خبخاتكم طبب انت غدلو تويلو نا اغزابير قال نتي كيس تحفر بلقس زهب املاق بلنا نتنسخاس كم زنديخا ويكا كم زنديخا زغبركا إلو زي هيل يبلنا حدش ترقم نسخة خم زنديخا غيركا تمالي إلو زخسكا دمصي ناي صلاي بزح غزي يابقال اغزابير نحدش نفسها نتقملو 15 يوحنس الله نسخة انتايو بزعبا تطفئ ود مالتي زغرم غنا ناي طفئ ود زانتا نعنا يزملكت مخنياتو كلتيوم ولد املاخ يم كلتيوم ولد تسي ابتي 15 نصحف زلو لوقاس مالتي قريتا ولد يوم سلازو ولد املاخ كلها زي ملكتك غيركاتني ابو خموسات ابيت كلها كمباريام ملاسي مالتي لو مغنا نتخيس تحفر بلقس زب نسا خم زندي خاد غبر كايلو زي قوس منفس قدس كنصوعينا اغزابير يمسكن ما كروسترات باساي بروجا بانك لا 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 كاسو او كاسا ترى بغنا بكاسترات باساي بروجا بانك لا ابا يلصوع منفس وشتنا الاخو تبايل تصحف له اغزابير يمسكن نسو غنا ندخمنا يدقف يبلنا اغزابير يمسكن نعنا يدقفنا مالتي اب غزي تخمنا ملاخ استمسكن يخون دستمر صبق منفس كاب كم كاب افم دما مانا يغدل كان تبايل تصحف له ماكرو سترات باساي براجا بانك لا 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 غاسون تالا وغنا ماكسترات باساي براجا بك لا بغنا ماكسترات عبدم سراوري عتيو بزعم السيطني كجمر قالتن كفتن عفيو ذات حزني زي زار تمهار كاني يقان قواقنا بمزمور يسوس يسوس ورأي قلت القام هل تازا فقري زنددو خون اللوديو خاخت سممو وانقع علي زغيرو يسوس يسوس قبل بفقرو بريك قلت اللو يحافر
دمزو خمز وعارف نرغاس يسوسي ما كروسان تلا بغنا بغستو بس باجو نغلا لا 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 غسون تلا بغنا بغستو ما كلا لا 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 غسون تلا بغنا بغستو بغنا بغنا بغستو نمسكنا كلنا قويتا منفس كما أكلنا سلزخنا سلقالك خبرنا هبا كلنا بشيم يسوس كريستوس جزينا ساعتنا حليفنا نبكا صمنا نعلفنا نعخ حليفنا نبكا لنا بيسوس كريستوس نفس لنفس وقف يتصل الله بزمع التزي أب نفس وقف بيت زلو ساخت حلو يتصل الله قويتا أبطأ خاشح أبي ما نكون ألف خود دعي أبها جنايك بتصحني بعين تهات رايك التمترسي عن زرخبو مستعد ما خطريه يغاتا بايل تصحف له نتلو علس متصقع خاص لزقبر كاو كاي زبلاي كرخبك كان صايد ما بدون كان كاي كحدرني بقويتا بيسوس كريستوس ملكوتاو زغنا حالو عبد بيت نفس وكفي وجه له بقويتا بيسوس كريستوس امين سلام قدسان كمي صنيعكم كمي قنيكم እግዚአብሔር መስገን ጽቡቅ ጊዜ ናይ አምልኾን ናይ ቃልን صنيحنا نحواتنا ጎይታ ኣብዚሑ ይባርኩም ብሜድያ ብመዝሙር ብስብከት ዘገልግለና ሓውና ይናታን አምላኽ መስገን ሓደ ሰለስተ ደኾና ሓበሬታ ኣለዋና ሞ ትሪዎ ከም ዘለኹም ኣብዚ ስክሪን ኮንፈረንስና ይመጽእ ኣሎ ካብ መስከረም 4 ክሳዕ መስከረም 6 ናይ ሰለስተ መዓልቲ ወይ ድማ 4 ኣገልግሎታት ኣለና አምላኽ መስገን ንሎማ ዓመት ዘገልግለና ሓውና አሮን ተስፋይ ካብ ዱባዩ ብርግጽ ምናልባት ብዙሓት ንፈልጦ ኢና ኣሪሓውና ፍሉይ ዝኾነ ናይ እግዚአብሔር ጸጋ ደለዎ ሓዊዩ እሞ ግሩም ዝኾነ ናይ ትምህርትን ብፍላይ ከዓ ንውሕድ በለ ናይ ጸሎት ግዜን ምስ ሓውና ክንካፈል ኢና እሞ እግዚአብሔር መስገን ነዚ ዕለት እዚ ካብ መስከረም 4 ክሳብ መስከረም 6 ደሎ ግዜ ሰባት በን ተኻፈልትና ዝበረኸት እዚ ክትጽልየሎም ዝደልዩ ሰባት እውን እንተለው አምላኽ መስገን ክትዕድሙ ቤተክርስቲያን ትሕብራላ እቲ መደብና ዓርቢ ካብ ሰዓት 7 ክሳዕ 9 ፈረቓን ቀዳሙን ከምኡ ምሸት ካብ ሰዓት 7 ፈረቓን ክሳዕ 9 ፈረቓን ሰንበት ክልተ መደብ ይዘለና እቲ ቀዳማይ እቲ ናይ ንጎ ሰዓት 10 ጀሚሩ ፋርስ ድውድ እቲ ካልኣይ ድማ ምሸት ሰዓት 7 ፈረቓን ጀሚሩ ክሳዕ 9 ፈረቓን ንሶኒያ ታ ሌበር ዴይ መደባይ ክህልወናን እዩ ኣብዘን ሰለስተ መዓልቲ ግን እግዚአብሔር መስገን ብርግጽ ሰናይ ዝኾነ ግዜ ክህልወና እሞ ካላንደርና ማርክ ብምግባር እንደገና ንብዙሓት ኣሕዋት ድማ ናብዚ ፍሉይ ዝኾነ መደብ ንምክፋል ክንዕድምን ብዝያዳ ድማ ብዛዕባ እዚ ጉዳይ እዚ ክንጽሊ ሓውና አሮን እዳለሎ አምላኽ መስገን ፍሉይ ዝኾነ ናይ እግዚአብሔር ግዜ እግዚአብሔር መንፈስ ቅዱስ ሰርሓሉ ግዜ መታን ክህልወና ኩላትና أبرتعنا أملاح مسجن تسألينا تكالأي متنبهتا دلنا صلوت هجراوي نايت صلوت مدب وتسيلو كاب نحاس 30 حدن كسب مسكرم شدشته August 31 كسب September 6 مالتيو زسومن زي نايت صلوت جزء كخون تدليل مو دي بسمة تسمى حزبي تحت انتبله انت لمنا قصيون انت دلي كاب كفو مقدو انت تملسه شعو انا كاب سماي كسمعي حاتياتك اي ارخ بلولو مي مدروم كاخفو سولو مي زبل مريح تقصي جرغو ناي صلوت مدبي مو خلاتنا ابو نكافلينا املاح مسكن كال كابزوم كاب مينستري ناي بيتسب كنكن بيتسب حنتي متنبهتا مصياتنا لا نسو دما انت يزبل نصبح حموس ساعات شوعته فرقان تجمر
حدا مدب تداليلو نسود ما حدا ممهر كاب سياتل بزعبا زنجرزي تصبو رديتن باكراوند ندلو حونا كبر أبي مسجن كمهرنا أيو نصبح حمص سلازو خلاتنا أبزا تتأسات لنا علت مشت أملاح مسجن تخافل تكون كون مو نايز برخت زلما تخافلتي كن كون منستري يعدمنا الله أملاح مسجن من البلد كلاتنا نفلتنا حونا كبر أبي مسجن تمرتون مسؤول التحازيو أجلجلوتو تمنفسوا أجلجلوتو مسؤول التحازيمو عمود بلا فلتاتن باكراوند زلوا أبزي نايبيت سبن نايكنكن قلعتن سلزو خلاتنا أملاح مسجن أبتي مشيتتي كوهبنا إن شعو معلتي ناي زوم لينك مو بو آتينا كلاتنا كنكافل እግዚአብሔር መስገን ንዕደማለና እግዚአብሔር አብዚሑ ይባርኽኩም ጸጉኡ ድማ የብዛሓልኩም አምላኽ ምስ ኩሎም ይኹን ምስ ኩላትኩም ይኹን ተባረኹ